ንዕለት 19 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ኣማኑኤል ገብረእግዚኣብሄር ንበይኑ ዓባይ ጉጅለ መሪሑ ዝሃድም ተጻዋታይ ዘይብላ ዓጊትዋ ውዒሉ። ዋይን ሩኒ ኣብ ትሕቲ ጓርዲዮላ ክሰርሕ ከም ዝደሊ ሓቢሩ። ጓርዲዮላ ከኣ ደስ እንዳበለኒ የስርሖ፣ ማንቸስተር ዩናይትድ እንተፍቂዳትሉስ ይብል ኣሎ። ክልተ ብጫ ካርድ ዝተዋህቦ ቢንላደን ፈረንሳውያን ኤሚሊያኖ ማርቲነዝ ንደቓይቕ ልቢ ደገፍቲ ክለቡ ኣቒሙ። ከም ኣመሉ ከኣ ንፈረንሳውያን ኣሕሚሙ ጋንትኡ ኣሕሊፉ። ሰላም፣ ከመይ ትውዕሉ ክቡራት ተኸታተልቲ ሲነማ ሰመረ? እንቋዕ ናብዛ ቻነል ብሰላም መጻኹም። ኣቐዲምና ግን ነዛ ቻነል ሳብስክራይብ፣ ነዛ ቪድዮ ከኣ ላይክ፣ ሼርን ኮመንትን ጌርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ኣማኑኤል ገብረእግዚኣብሄር ንበይኑ ንዓባይ ጉጅለ መሪሑ ዝሃድም ተቐዳዳማይ ዘይብላ ዓጊትዋ ውዒሉ። ኣማኑኤል ገብረእግዚኣብሄር is in the front of the peloton ከየቋረጸ ኣብ ስክሪን ቴሌቪዥናት ዓለም ተሰቒሉ ውዒሉ። ክንደይ ግዜ ስም ኣማኑኤል ገብረእግዚኣብሄር ኣብ ስክሪን ተጻሒፉ ውዒሉ ኣዲኡ ትቑጸሮ። ኣማኑኤል ገብረእግዚኣብሄር front of the race። ኣማኑኤል ገብረእግዚኣብሄር ኣብ ቅድሚት ውድድር ይቕልስ። ኣማኑኤል ገብረእግዚኣብሄር is pulling the peloton። ኣማኑኤል ገብረእግዚኣብሄር ንዓባይ ጉጅለ ይስሕባ ኣሎ። መርበብ ሓበሬታ ፕሮ ሳይክሊንግ ስታትስ ብፍሉይ ዘድመቖ ጽሑፍ እዩ ነይሩ። እዚ መርበብ ሓበሬታ ዝበዝሐ እዋን ብስም ጋንታታት እዩ። ሊድል ትሬክ ትስሕብ ኣላ፣ ባሕሬን ቪክቶሪየስ ንዓባይ ጉጅለ ትስሕብ ኣላ እንዳበለ ስም ጋንታታት ይጽሕፍ። ሎም መዓልቲ ግን ሊድል ትሬክ ኢሉ ንብቕዓት ኣማኑኤል ክህስሶ ኣይመረጸን። ጸወታ ክዛዘም ክሳብ 32 ኪሎ ሜተር ዝተርፍ ነቲ ዝኸበደ ርሕቀት በይኑ መሪሑ ንብጫ ማልያ ፔድሮ ሎፐዝ ዘድሓነ ኣማኑኤል ገብረእግዚኣብሄር ጥራይ እዩ። ኤማ ንዓባይ ጉጅለ ማንም ተቐዳዳማይ ከም ዘይሃድም ገይሩ እንተዘይሕዛ ፔድሮ ሎፐዝ ናይ ግዜ ማልኡ መረከበ ነይሩ። እንተኾነ ኤማ ኣብቲ ተሪር ዓቐብ ጎቦታት ኣልፕስ ኢዱ ዝህብ ተቐዳዳማይ ኣይነበረን። ፔድሮ ሎፐዝ ኣብ ማእከል ዓባይ ጉጅለ ማልኡ ከም ዘይምንጠል ኣሚኑ እንዳዕለለ ከም ዝኸይድ ዝገበሮ፣ እዚ ክንዲ ኣበርክትኡ ስምን ዝናን ዘይረክብ ነካስ ተቐዳዳማይ ኣማኑኤል ገብረእግዚኣብሄር እዩ። ሎሚ ዓርቢ ዕለት 19 ሚያዝያ እቲ ኣብ ሃገረ ጥልያን ኣብ ሰንሰለታዊ ጎቦታት ኣልፕስ ክካየድ ዝቐነየ ቱር ኣልፕስ ብናይ ሓሙሸይትን ዛዛሚትን መድረኽ ብምክያድ መጋረጅኡ ዓጽዩ ኣሎ። ጠቕላላ መድረኻት ዙር ኣልፕስ ሓሙሽተ ኮይኑ፣ እዛ ዛዛሚት መድረኽ ከኣ ክልተ ተረርቲ ናይ ዓቐብ መሰናኽላት ቀሪባ እያ ተበጊሳ። ናይ ሎሚ ዛዛሚት መድረኽ 119 ኪሎ ሜተር ንምሽፋን እያ ተበጊሳ። እዛ መድረኽ ምስ ሒዛተን ዝነበረት ኣብ ከባቢ 60 ኪሎ ሜተር ትጅምር ተራር ዓቐብን ኣብ መወዳእታ 90 ኪሎ ሜተር ዝነበረት ተራር ጎቦን ሓደጋ ናይ ብጫ ማልያ ከስዕባ ከም ዝኽእል ተገሚቱ ነይሩ። በዚ እውን ጋንታ ሊድል ትሬክ ነታ ብፔድሮ ሎፐዝ ዝረኸበታ ማልያ ከይትስእን ትምካሐሉ ተቐዳዳማይ ኣማኑኤል ገብረእግዚኣብሄር ኣኽቲታ እያ ንኹሉ መጥቃዕቲ ዓባይ ጉጅለ ኣምኪናቶ። እዛ ጋንታ ምንዋሕ ውዕል ኣማኑኤል ገብረእግዚኣብሄር ዓቢ ረብሓ እዩ ዝህባ ዘሎ። ነዚ ክንድዚ ብቕዓት ዘለዎ ተቐዳዳማይ ምስኣን ማለት ዝወነንካያ ማልያ ንኻልእ ጋንታ ኣሕሊፍካ ምሃብ ምዃኑ ሎም መዓልቲ ኣርእይዋ ኣሎ። ፔድሮ ሎፐዝ ንማልኡ ብዝነበሮ ናይ 38 ካልኢት ፍልልይ ዓቂቡ ንሓዋሩ ወኒንዋ ኣሎ። ዕዉት ናይዛ መድረኽ ኣርሊን ፓረት ፔንትረ እዩ። ኣማኑኤል ገብረእግዚኣብሄር ኣብዛ መድረኽ መበል 52 ደረጃ ሒዙ ውድድሩ ብሰላም ምዝዛም ናብ ዝቕጽል ታሪኽ ዝሰርሓሉ ዓበይቲ ውድድራት የማዕዱ ኣሎ። ዋይን ሩኒ ኣብ ትሕቲ ጓርዲዮላ ክሰርሕ ከም ዝደሊ ሓቢሩ። ጓርዲዮላ ከኣ ደስ እንዳበለኒ የስርሖ፣ ማንቸስተር ዩናይትድ እንተፍቂዳትሉስ ይብል ኣሎ። እንግሊዛዊ ኣጥቃዒ ማንቸስተር ዩናይትድ ነበር ዋይን ሩኒ ኣብ ትሕቲ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ክሰርሕን ክመሃርን ከም ዝደሊ ሓቢሩ። ሩኒ ድሕርቲ ካብ ኩዕሶ እግሪ ተፋንዩ ጫማ ምስቃሉ ብቐጥታ እዩ ናብ ምስልጣን ዓለም ተዋፊሩ። ካብ ዓዲ እንግሊዝ ጀሚሩ ከኣ ክሳብ ኣሜሪካ ዝበጽሐ ናይ ምስልጣን ፈተነታት ኣካይዱ። ኣብ ኩሉ እዚ ናይ ምስልጣን ስርሑ ግን ከምቲ ኣብ ሜዳ ማንቸስተር ዩናይትድ ዝደመቖን ዓበይቲ ዓወታት ዘመዝገቦን ክሰምረሉ ኣይከኣለን። ኣሰር ከምኡ እንግሊዛውያን ተጻወትቲ ነበር ፍራንክ ላምፓርድን ስቴቨን ጀራርድን ብምኽታል እዩ ዘይዕወት ናይ ምስልጣን ስራሕ ኣካይዱ። ካብ ምስልጣን እተን ዝሓዘን ጋንታታት እውን ኣብ ሓጺር ግዜ እዩ ብተደጋጋሚ ክባረር ተራእዩ። ኣብ መወዳእታ ከኣ ድሕሪ እዚ ዘይዕዉት ናይ ምስልጣን ተመክሮ ዋይን ሩኒ ኣብ ትሕቲ እቲ ኣብ ዓለም ካብ ዘለዉ ኣሰልጠንቲ ኣብ ቀዳማይ ደረጃ ዝስራዕ ፔፕ ጓርዲዮላ ብምስራሕ ትምህርቲ ምስልጣን ክቐስም ብምሕሳብ እዩ ብወግዒ ንብዙሓት ደገፍቲ ክለቡ ማንቸስተር ዩናይትድ ዘሰንበደ መግለጺ ሂቡ። ዋይን ሩኒ ዘይከም ብዙሓት ገዳይም ተጻወትቲ ክለቡ ብድፍረት ናይ ልቡ ዝዛረብ ተጻዋታይ እዩ። ብዙሓት ገዳይም ተጻወትቲ ማንቸስተር ዩናይትድ ጸግዒ ናይ ክለቦምን ደቂ ጋንቶምን ብምሓዝ መጠኑ ዝሓለፈ ርእይቶታት ክህቡ ይስምዑ እዮም። ካብ ክትዕ ናይ ኩሉ ግዜ ብሉጽ ተጻዋታይ ዓለም ሮናልዶ ድዩ ሜሲ ጀሚርካ ክሳብቲ ኣብ መንጎ ማንቸስተር ዩናይትድን ማንሲቲን ዘሎ ናይ ሰማይን ምድርን ፍልልይ ብድፍረት ካብ ሓቂ ዝረሓቐ መግለጺታት ክህቡ ይስምዑ እዮም። እዞም ገዳይም ተጻወትቲ ብስዕረት ጋንታታት ኣርሰናል፣ ሊቨርፑልን ማንቸስተር ሲቲን ምኽንያት ገይሮም ዘቕርብዎ ነጥብታት እውን ትኹረት ማዕከናት ዜና ዓለም ዝስሕብ ነገር እዩ። ዋይን ሩኒ ግን ኣብዚ ጉዳይ በጺሑ ንስምዒት ደገፍቲ ክለቡ ነበር ማንቸስተር ዩናይትድ ክሕሉ ኢሉ ዝህቦ መግለጺ የብሉን። ኣብ ልቡ ዝመጸቶ ቶግ እንዳበለ ዝኸይድ ደፋር ተጻዋታይ እዩ። እዚ ብተደጋጋሚ ግዜ ካብ ኣብ ጎኑ ዝስለፍ ዝነበረ ክርስቲያኖ ሮናልዶ ንላዕሊ ንሊዮኔል ሜሲ ብሉጽ ተጻዋታይ ዓለም እዩ ክብል ዝመስከረ ዋይን ሩኒ፣ ብተወሳኺ ኣብ ትሕቲ ፔፕ ጓርዲዮላ ኮይኑ ብዘይምጽዋቱ ከም ዘጣዕሶ እውን ኣብ ዝተፈላለየ ቃለ መጠይቓት ሓቢሩ እዩ። ኣብ መወዳእታ ኸኣ ነቲ ኣብ ናይ ጸወታ ዘመኑ ዘይረኸቦ ዕድል ኣብ ናይ ምስልጣን ህይወቱ ደጊሙ ንምርካብ ኣብ ትሕቲ ጓርዲዮላ ክስልጥን ከም ዝደሊ እዩ ብዘይሕብእባእ ሓቢሩ። ዋይን ሩኒ ዕዉት መንገዲ እቶም ኣብ ትሕቲ ጓርዲዮላ ዝተጻወቱን ዝሰልጠኑን ናይ ሕጂ መዘንኡ ኣሰልጠንቲ በዓል ሚካኤል ኣርቴታ፣ ዣቪ ሄርናንደስ፣ ብዓቢኡ ኸኣ ዛቪ ኣሎንሶ ዘቕንኦ እዩ ዝመስል። ድሕሪ እዚ መግለጺ ሩኒ፣ ጋዜጠኛታት ንፔፕ ጓርዲዮላ ድሌት ሩኒ ከመይ ከም ዝርእዮ ሓቲቶሞ ነይሮም። ጓርዲዮላ ኸኣ ወሸለ መጺኡ፣ ማዕጾይ ንሩኒ ክፉት እዩ፣ ኣብ ደስ ዝበሎ ሰዓት ምሳይ ክሰርሕ ይኽእል እዩ። እንተኾነ ግን ቀያሕቲ ሰይጣውንቲ ከመይ ከም ዘፍቅድሉ ክንርኢ ኢና ክብል እዩ ሓቢሩ። ጓርዲዮላ ወሲኹ፣ ሩኒ ኣብ ማንቸስተር ዩናይትድ ብዙሕ ዋናጩ ፕሪምየር ሊግን ካልእ ዋናጩን ዓቲሩ እዩ። ሓደ ካብ ብሉጻት ተጻወትቲ ናይ ማንቸስተር ዩናይትድ እዩ። ደገፍቲ ናይ ዩናይትድ ከመይ ክርእይዎ እዮም ክግምቱ ኣይክእልን እየ ብምባል እዩ እንዳሰሓቐ ገሊጹ። ክልተ ብጫ ካርድ ዝተዋህቦ ኦሳማ ቢን ላደን ፈረንሳውያን ኤሚላኖ ማርቲነዝ ንደቓይቕ ልቢ ደገፍቲ ክለቡ ኣቒሙ ከም ኣመሉ ኸኣ ንፈረንሳውያን ኣሕሚሙ ጋንትኡ ኣሕሊፉ። ድሕሪ ሊዮነል ሜሲ ፈረንሳውያን ጸልዎ ቁጽሪ 2 ጸላኢኦም እዩ ነይሩ። ኣብ ዋንጫ ዓለም ቀጠር 2022 ክንድኡ ገይሩ ካብ ዓወት ዝዓንቀጾም ኣይነበረን። ፈረንሳውያን ካብ ድሕሪት ተበጊሶም ዋንጫ ዓለም ክስፍስፉ ዝፈተንዋ ቀታሊት ፈተነ ኣብ እግሩ ኣላጊዑ እዩ መሊስዋ። እቲ ነታ ፈተነ ዝረኣየ ሜሲ ኣብ ማእከል ሜዳ ተዓዚሙ እዩ ዝዕዘብ ነይሩ። ማርቲነዝ ግን ንሃገሩ ካብ ናይ መወዳእታ ደቂቕ ጎል ኣድሒኑ ናብ ፍጹም ቅላዕ ኣብጺሕዋ። ኣብ ፍጹም ቅላዕ እውን ማርቲነዝ ሰነፍ ኣይነበረን። ክልተ ፈተናታት ፈረንሳ ብላሽ ገይሩ ዋንጫ ዓለም 2022 ኣብ ኣርጀንቲና ክትረአ እጃሙ ኣበርኪቱ። ማርቲነዝ ድሕሪ ነብሲ ወከፍ ዝገብሮ ናይ ምክልኻል ተግባር ይስዕስዕ እዩ። ሳዕስዒቱ ኸኣ ኣብ ደገፍቲ ኣንጻር ጋንታ ነውጺ ይፈጥር። ናይ ፈረንሳውያን ጽልዎ ግን ድሕሪ ዋንጫ ዓለም ብዝገበሮ ምስሊ ኤምባፐ ዝሓዘ ጽምብል እውን ተጋዲዱ እዩ። ኣብ ናይ ትማሊ ግጥም ሊለን ኣስቶን ቪላን ቀዳማይ ዕላማ ፈረንሳውያን ደገፍቲ ምድሃል ማርቲነዝ እዩ ነይሩ። ኣብቲ ኣብ ሙሉእ 2 ሰዓት እውን ብዘይ ምቁራጽ እዮም ክድህልዎ ፈቲኖም። ማርቲነዝ ግን ዝደሃል ኣይነበረን። ዋላ እኳ ብጫ እንተተዋህበ ንጋንትኡ ኣብ ፍጹም ቅላዕ ካብ ምብጻሕ ግን ኣይተዓግተን። እዚ ግጥም ብዓወት ሊለ 2 ብ1 እዩ ተዛዚሙ ነይሩ። እንተኾነ ኣብ ሜዳ ኣስቶን ቪላ 2 ብ1 ስለ ዝተፈላለያ ብጠቕላላ ድምር ውጽኢት 3 ብ3 ናብ ፍጹም ቅላዕ ኣምርሓ። ፈረንሳውያን ኣብ ፍጹም ቅላዕ እንተበጺሖም ከም ዘይምሕሮም ስለ ዝፈልጡ ኣብ ቀዳመይቲ ቅላዕ እዮም ብዝገደደ ክድህልዎ ፈቲኖም። ማርቲነዝ ከኣ ነታ ቅላዕ ተወርዊሩ ብምድሓን ናብ ቀላዕ እያ መሊስዋ። ብድሕሪ እዚ ነታ ብሕርቃን ደጊማ ናብ ገጹ ዝተሰደት ኩዕሶ ብምስሓት ናብ ደገፍቲ ሊለ ብጊድኡ ክድህሎም ጀመረ። ኣብዚ ግዜ እዚ ኸኣ ማእከላይ ዳኛ ብጫ ሂብዎ። ድምር ብጫ ካርድ ማርቲነዝ ክልተ ከም ዝበጽሐ ዝረኣዩ ደገፍቲ ኣስቶን ቪላ ግን ልቦም ቆይማ እያ። ምኽንያቱ ብኽልተ ብጫ ብቐያሕ ስጎግ ገይሮም እዮም ቆጺሮሞ ነይሮም። ደገፍቲ ሊለ ኸኣ ዓቢ ዓወት ረኺብና ኢሎም ኣብ ዕልልታ ኣተዉ። ማርቲነዝ ግን ኣይወጸን። ምኽንያቱ ሕጊ ፊፋ ኣብ ጸወታ ዝተዋህበ ብጫ ካርድ ኣብ ግዜ መዛዘሚ ፍጹም ቅላዕ ኣይሰርሕን እዩ። ኣይጸንሐን እውን፣ ዋላ እኳ ዝቐጸላ ቅላዓት እንተዘይረሓነ፣ ናይ መወዳእታ ቅላዕ ብምድሓን ደጊሙ ንጋንትኡ ብምሕላፍ ናብ ሳዕስዒቱ ከደ። ሓዘን ደገፍቲ ቪላ ኸኣ ደገፍቲ ሊለ ተቐበልዎ። ማርቲነዝ ኣብ ሓሙሽተ ተኸታታሊ ናይ ፍጹም ቅላዕ መዛዘሚ ጸወታታት ኣብ ሓሙሽቱ ተዓዊቱ ሓድሽ ታሪኽ ሰኒዱ ኣሎ። ሕጂ ኸኣ ኣንጻር ሊለ ንጋንታታቱ ተሰኪሙ ሓሊፉ ኣሎ። ድሕሪ እዚ ግጥም ብዙሓት ማርቲነዝ ሰርቲፊኬት ዘለዎ ሰባሪ ልቢ ፈረንሳውያን እዩ ክብሉ እዮም ገሊጾሞ። ድሕሪ እዚ ግጥም ሓለፋ ሜሲ ፈረንሳውያን ከም ኦሳማ ቢን ላደን ቆጺሮም ዝጸልዎ ቁጽሪ ሓደ ጸላኢኦም ሓደ ተጻዋታይ ጥራይ ኮይኑ ኣሎ። ንሱ ኸኣ ኤሚሊያኖ ማርቲነዝ እዩ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ኣብ ዝቕጽል መደብና የራኽበና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።